تن عبدالرو كريسماس بايتصت حبرات هاجرات كنطاب مرتعو زي بلو مهزا أو كسر عيمو أنصار إيرترا زحفر وسانة زحلفلو كابا أمرو تبدال هزبي وترو زي هاسس سأليم تاريخيو قدم زي وسانة زي يخون دحريو ولا ونكساب حجي قبل علي إيرترا استسعنه زي حقاوي بين أو إقادثات البي يقولون وسانة حبرات هاجرات فوليز غبرو نمحبر السب عالم زوكل عبي تكال حقي كيتقالله بندئي رسيان نبيين مهصاصيو زغفه ابسو دما اتبعلو زمززه مرمار كوميتي ኤርትራ ኣብ ሶማል 2000 ወታደራት ኣትያ ንኣል ሸባብ ትዕጥርን ተሰልጥንን ኣላ ኣጽዋር ሰዓነት ነፋሪት بعد እከል ሓሊፋ ሶማል ኣትያ ወዘተ ዝዓይነቱ ምህሙን ክሲ መርትዖ ኣይተርኽቦን ክብል ኣብ ጸብጻቡ ደጋጊሙና ገለጸ እትውድብ ገጉ ቀልጢፉ ዘይምራሙ እዩ ኣብ ሕዳር 2018 ግዳ ነቲ ኢፍትሓውን ዓማጽን ውሳኔ ይከልዕሎ ኣይተማተአን ስለምንታይ ዕላማ ናይቲ እገዳ ብቐንዱ ነቲ ብመሰረት ስምምዕ ኣልጀርስ ብይን ይከበር ኢሉ ኣብ ሕጋዊ መኸቱ ዝጸንዐ ህዝቢ ኤርትራ መእለይ ሽርጓና ፈጢርካ ብጥሜት ጎረሩ ሓኒዕካ ልሳኑ ምቕላፍ ጉጉይ ፖሊሲ ዓበይቲ ሓይልታት ኣብ ሶማሊ ይኹን ኣብ ዞባና ተሪሩ ንዝበድህ መንግስቲ ኤርትራ ብምህዛዊ ክስን ጥቕነን ምስሉ ደዊንካ ብምስይጣን ካብ ህዝቡ ምንጻል ንህዝቢ ኤርትራ ናይ ምክልኻል መሰሉን ኣእዳውን ቀይድካ መኸትኡ ብምልማስ ኣገልጋሊ ስትራቴጂ ዓበይቲ ሓይልታት ኣብ ዞባ ተዓዊቱ ዝወጸሉ ባይታ ምፍጣር ነይሩ እዚ ፍሕሶሲ ዘውረዶ ዕንወት ቀሊል ኣይነበረን ኣብ መወዳእታ ግዳ ከምቲ ፕሬዚደንት ኢሳያስ ዝበሎ እቱ ውዲት ንህዝቢ ኤርትራ ከም ወርቂ ኣትቢዑ ንባዕሉ ናብ ሓሙሽቲ ተቐይሩ ንቕሓት ህዝቢ ኤርትራ ንዝኾነ ሸርሒ ወትሩ ብዜሮ መሰራብሑ እዩ ኣብ ውሽጢ ሃገርን ወፃእን ዝርከብ ህዝቢ ኤርትራ በቲ ምስኩር ናይ መኸተያቱን ዓቕሉን ትዕግስቱን ንትጽንኩር እዋን ብጽንዓት በዲሁ ብዓወት መሰሲሉ ብጥሜት ማሲኑ ክንብርከኽ ብሕሱም ናብራ ኣንጻር መንግስቱ ክንዓብን ዝተሓስበ ህዝቢ ቅያ ጽንዓቱ ተኸሊዑ በአንጻሩ እቲ ብጽዑቕ ክንክንን ገዚፍ ገንዘባዊ ድጎማን ረድኤትን ዝተሳለየ ኣገልጋሊ ናብ ጓሓፍ ታሪኽ ተደርቢዩ በዚ ድማ ወዮ ፋይዳ ዝተሳእኖ እገዳ መልዓል ግድን ኮይኑ ናይ ሎሚ ቅነ ብይን ይከበር ጻውዒቱን ምዕባለታት ዞባና ንዘንብብ ቅማሪኡ ስለ ዘይጠፍኦ ክምስ ዘብል እዩ ዙምቡዕ ስትራቴጂ ዓበይቲ ሓይልታት ንኣስታት 150 ሚልዮን ህዝብታት ዞባና ዘኽሰሮ ናይ ልምዓትን ዕብየትን ዕድል እንክዝከር ኣዝዩ ዘስገድግድ እዩ ክንዝኾነ ከምቲ መንግስቲ ኤርትራ ደድሕሪ ምልዓል እገዳ ሕቡራት ሃገራት ብ15 ሕዳር 2018 ኣብ ዘውፅኦ መግለፂ ዝበሎ ባይቶ ጸጥታ ኪኖ እገዳ ምልዓል ናይ ዘውረዶ በደል ካሕሳ ተሓታቲ ክኸውን ዘግባብ እዩ ዋናታት በይናዊ እገዳውን ብተመሳሳሊ ዝበደለ እንተረስዐ ዝተበደለ ክርስዕ ምሕሳብ የዋህነት እዩ